ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ። ኣማኑኤል ግርማየ፣ ሰላም ኣብ ኩሉ ኩርናዓት ዓለም እትርከቡ ዝኸበርኩም ሰማዕቲ ሬድዮ ኤረና። ሎሚ ረቡዕ 24 ሚያዝያ 2019 እዩ። ናይዚ ዕለት እዚ ሰሙናውያን መደባት ዓለም ከመይ ኣሎን ጠጥዕሙን ምስ ዜና ኣወሃሂድና ንኣስታት ሓደ ሰዓት ምሳኻትኩም ክንጸንሕ ኢና። ሰናይ ምክትታል። ኣህጉራዊ መዓልቲ ናጽነት ፕረስ ኣብ ኢትዮጵያ ክጽንበል እዩ። ግብጺ ኣብ ኩነታት ሱዳንን ሊብያን ዝዝቲ ኣኼባ ሕብረት ኣፍሪቃ ኣንጊዳ። ልዕሊ 40 መራሕቲ ሃገራት ዝሳተፍዎ ዋዕላ ተበግሶ ቤልት ኤንድ ሮድ ኣብ ቻይና ክካየድ እዩ። ዜና ብዝርዝር። 3 ግንቦት ኣህጉራዊ መዓልቲ ናጻ ፕረስ ኣብ ኢትዮጵያ ክጽንበል እዩ። ኢትዮጵያ ንኣህጉራዊ ናጻ ፕረስ ንምጽንባል ብዩኔስኮ ዝተሓርየትሉ ምኽንያት፣ ሓድሽ መንግስቲ እታ ሃገር ንዝተኣስሩ ጋዜጠኛታት ፈቲሑ ጥራይ ዘይኮነ፣ ኣብታ ሃገር ኣብ ዝካየድ ዘሎ ናይ ለውጢ መስርሕ ናጻ ፕረስ ዝለዓለ ተራ ክጻወት ዕድል ምሃቡ እዩ። ኣምባሳደር ኢትዮጵያ ኣብ ፈረንሳ ሄኖክ ተፈራ ብ10 ሚያዝያ ኣብ ፓሪስ ንዝመደበሮም ኣምባሳደራት ዝተፈላለያ ሃገራት ኣብ ዩኔስኮ ኣብ ዘስምዖ ቃል፣ ኢትዮጵያ ነዚ ክብሪ እዚ ምርቋሓ ከም ዘኹርዖ ብምጥቃስ፣ ማሕበረሰብ ዓለም ኢትዮጵያ ብትኽተሎ ዘላ መስርሕ ዴሞክራሲ ዘለዎ እምነት ዝምስክር እዩ ኢሉ። ኢትዮጵያ ኣብ ደረጃ ናጽነት ፕረስ ናይዚ ዓመት እዚ እታ ዝዓበየ ለውጢ ዘርኣየት ሃገር ኮይና ኣላ። በንጻሩ ኣባል ዩኔስኮ ዝኾነትን ምስ ኢትዮጵያ ርክባት ሰላም ጀሚራ ዘላን ኤርትራ፣ ኣብ ናጽነት ፕረስ ነዚ ዝሓለፈ 10 ዓመታት ዝጸንሓ ሕማቕ ምስሊ ሕጂ እውን ዓቂባ እያ። እዚ ከምዚ ኢሉ እንከሎ፣ ኣብ ፓሪስ ዝርከባ ኤምባሲታት ኤርትራን ኢትዮጵያን ምድማር ኣብ ትሕቲ ዝብል ፍልስፍና ብ11 ሚያዝያ ናይ ምልላይ ባህላዊ ርክብ ከም ዘካየዳ ኤምባሲ ኢትዮጵያ ኣፍሊጡ። ኣብቲ ኣብ ቀጽሪ ኤምባሲ ኢትዮጵያ ዝተኻየደ ርክብ፣ ክልቲኦም ኤምባሲታት ኣብ ክልተኣውን ብዙሓውን ረብሓታት ብሓባር ንምስራሕ ኣብ ዘኽእሎም ነጥብታት ተሰማሚዖም። ብዛዕባ ናይቲ ኣብ ሱዳንን ሊብያን ተኸሲቱ ዘሎ ኩነታት ብዝምልከት ዝዝቲ ብመንግስቲ ግብጺ ዝተጸውዐ ዋዕላ መራሕቲ ሃገራት ኣፍሪቃ ተኻይዱ። እቲ ትማሊ ሰሉስ 23 ሚያዝያ ዝተኻየደ ዋዕላ፣ ኣብዘን ክልተ ሃገራት ተኸሲቱ ዘሎ ዘይምርግጋእን ንምህድኡ ክውሰዱ ዝግብኦም ተበግሶታትን ዝገምገመ እዩ። እዋናዊ ኣቦ ወንበር ሕብረት ኣፍሪቃ ዘሎ ፕረዚደንት ግብጺ ዓብደልፈታሕ ኣልሲሲ፣ ሽግራት ኣፍሪቃ ብኣፍሪቃውያን ንምፍታሕ ካብ ዝብል መትከል እቲ ዋዕላ ከም ዝተኻየደ ገሊጹ። ኣብቲ ዋዕላ መራሕቲ ግብጺ፣ ጅቡቲ፣ ሶማል፣ ቻድ፣ ሩዋንዳ፣ ደቡብ ኣፍሪቃን ኮንጎ ብራዛቪልን ተሳቲፎም። ኣብ ሱዳንን ሊብያን ተራእዩ ንዘሎ ዘይምርግጋእ ብዝምልከት ሕብረት ኣፍሪቃ ክጋባእ እዚ ናይ ፈለማ እዋን እዩ። እዚ ከምዚ ኢሉ እንከሎ፣ መሰጋገሪ ወተሃደራዊ ባይቶ ሱዳን ኣብ ጎደናታት ተኣኪቡ ሰላማዊ ሰልፊ ንዘካይድ ዘሎ ህዝቢ ነናብ ገዝኡ እንተዘይተበቲኑ ስጉምቲ ክወስድ ምዃኑ የጠንቅቕ ኣሎ። ህዝቢ ሱዳን ብዝተወደበን ስልጡንን ኣገባብ ወተሃደራዊ ባይቶ ሒዝዎ ዝርከብ ስልጣን ናብ ሲቪላዊ ምምሕዳር ከሰጋግር እዩ ዝጽውዕ ዘሎ። ልዕሊ 40 መራሕቲ ሃገራት ዝሳተፍዎ ካልኣይ ዋዕላ ተበግሶ ቤልት ኤንድ ሮድ ካብ 25 ክሳብ 27 ሚያዝያ ኣብ ቻይና ክካየድ እዩ። እዚ ንሃገራት ማእከላይ ምብራቕ፣ ሜዲተራንያን፣ ርሑቕ ኤስያ፣ ሰለማውን ህንዳውን ውቅያኖስ፣ ኣፍሪቃን ኤውሮጳን ብንግድን ወፍርን ንምትእስሳር ዝዓለመ ተበግሶ ቤልት ኤንድ ሮድ ኣብ 2013 እዩ ብቻይና ቆይሙ። እዚ ተበግሶ ቻይና ንንግድን ወፍርን ዓለም ንምዕብላል ትገብሮ ዘላ ናይ ቁጠባ ምንቅስቓስ እዩ እናተባህለ እዩ ዝጥቀስ። ኣብዚ እዋን እዚ 126 ሃገራትን 29 ኣህጉራውያን ትካላትን ተሳተፍቲ እዚ ናይ ቻይና ተበግሶ ክኾና እንከለዋ፣ ኣብ መንጎ ቻይናን ዙርያኡን ዝካየድ ንግዳዊ ልውውጥ 1.3 ትሪልዮን ዶላር በጺሑ ኣሎ። ዝኸበርኩም ሰማዕትና፣ ዜና ኣብዚ ፈጺምና ኣሎና። ቀጺሉ ዓለም ከመይ ኣሎ ክስዕብ እዩ። ሰናይ ምክትታል። هذه إذاعة إرينا. ዳግማይ ሰላምታና ተቐበሉ ዝኸበርኩም ሰማዕትና። ቀጺሉ ዝቐርብ ትሕዝቶና ብሰናይ ዘርአ ተወልደ ዝተዳለወ መደብ ዓለም ከመይ ኣሎ ክኸውን እዩ። ሰናይ ምክትታል። ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ። ኣብ ዓለምን ታሪኻን ንወሰንቲ ውግኣትን ውጽኢታቶምን ዝውስኑን ዝወሰኑን ሓይሊ፣ ብረትን ካልእን ነገራዊ ትሕዝቶታትን ጥራይ ኣይኮኑን። ታሪኽን መኣዝኑን ብዙሕ ግዜ ብዝወሃቦ ትርጉምን ንባብን ከም ዝምእዘን ብዙሕ ግዜን ተደጋጊሙን ተመስኪሩ እዩ። ንታሪኽ መን ይነግሮ? ብኸመይከ? ዝብል ሕቶታት ካብቲ ኣውራ ፍጻሜ ልዕል ኢሉ ቦታ ክሕዝን ብዙሕ እዋን ተመስኪሩ እዩ። ኣብ ታሪኽ ካልኦት ከይከድና፣ ኣብ ናትናን ታሪኽናን እንተርኢና፣ ኣብዚ ሕጂ እዋን ታሪኽ እቲ ንኤርትራ ሓራ ዝገበረ ህዝባዊ ግንባር ኣውራ ሰራሕቲ ቅያታቱ ጓኖት ቅያታቶም ኮይኖም ጠፊኦምን ኣብ ትሕቲ ጎዳጉድን ሰፊሮም ኣለዉ። ነቲ ታሪኽ ዝመንዝዑ ኸኣ ነቲ ታሪኽ ብዝጥዕሞምን ንዕላማታቶም ከም ዝሰርሕ እናገበሩን ክረብሕሉን መጻወቲ ጸቢብ ፖለቲካዊ ረብሓታቶም ክገብርዎን ንዕዘብ ኣለና። ካብዚ እንርድኦ ኣውራን መሰረታውን ነገር እንተሎ፣ ልዕሊ እቲ ዝፍጸም ታሪኽ፣ እቲ ንሎምን ንሕጅን ተቖጻጺሩ ዘሎ ሓይሊ ወሳኒ ስፍራ ከም ዝሕዝ እዩ። ዝኸበርኩም ተኸታተልቲ ዓለም ከመይ ኣሎ? ንእግረ መገድና ገለ ወሳኒ ታሪኻዊ ነጥቢ ከም ኣውራ ነጥቢ ወስ ኣቢልና ክንሓልፍ ስለ ዝደለና ኢና እምበር፣ ኣንፈት ትሕዝቶናስ ናብ ካልእ ሃገርን ካልእ ኩነታትን ገጹ ዝኸደ ሓሳብ ዝተሰከመ እዩ። እስከ ኣብ ናይ ሎም ቅነ ኩነታት ፈረንሳ ታሪኻዊ ውርሻን ዘጋጠሞ ሓደጋታትን ክንርኢ። ኖትረዳም ዳርጋ በሊዑ ዝወድኣ ሓዊ ንሃገረ ፈረንሳ ሓደ መሰረታዊ ሕርያ ክትወስድ ኣገዲድዋ ኣሎ። እቲ ምውጣር ናይታ ሃገር ነታ ብሓዊ ዝነደደት ካቴድራል ዳግም ኣብ ምህናጻ ከምታ ዝነበረታ ጌርካ ምስራሓ ዶ ወይስ ምስ ዘበናዊ ግዜ ኣሳኒኻ ምሕዳሳ ኣብ ዝብል ዝርጋሐ ሓሳባት ዝተዘርግሐ እዩ። ኖትረዳም ኣብ ዝሓለፈ ቅንያት ሓዊ ምስ ነደደት ብብዙሕ ጓሂ ነድርን ግብረ መልስን ካብ ፈረንሳን ካብ ዓለምን ክመጽእ ተራእዩ እዩ። ድሕሪ እቲ ፍጻሜ እታ ካቴድራል ዳግም ክትህነጽ ምዃና ካብ መራሕ ፈረንሳ ኣትሒዝካ ጽኑዕ መብጽዓ እውን ተዋሂቡ እዩ። ከምኡ ስለ ዝኾነ ኸኣ ኣብዚ ሕጂ እዋን መንግስቲ ፈረንሳ ኣብ ዳግም ምህናጽ እታ ካቴድራል ዓለም ለኻዊ ጻውዒትን ውድድር ንተሳታፍነት ኣብቲ ስራሕን ዝጽውዕ ዘሎ። እቲ ኣውራን ኣከራኻርን ኮይኑ ዘሎ ግን ብኸመይ ትተሓደስ ዝብል ዓብዪ ሕቶ እዩ። ፈረንሳ ከምዝን ንዕኡ ዝመስል ካልእ ኩነታትን ከጋጥማ እንከሎ፣ ሓወልታታን ታሪኻዊ ህንጻታታን ብዘበናዊ መገዲ ናይ ምሕዳስ ታሪኽ ጸኒሕዋ እዩ። ብእኡ ኸኣ ኣብ ህዝባ ብዙሕ ከከራኽር ተራእዩ እምበር፣ በቲ ምሕዳስ ጥራይ ዕግበት ኣይተመስከረን። ኣብዚ ከም ሓደ ዓቢ ኣብነት ዝጥቀስ ሰፈር ስነ ጥበብ ዝኾነ ሉቭር እዩ። ንሉቭር ብዘበናዊ መገዲ ዘሐደሰ ክኢላ ኣብቲ ስራሕ ፈላሚ ስጉምቲ ክጅምር እንከሎ፣ ካብ ህዝቢ ዳርጋ 90 ሚእታዊት ተቓውሞ ከም ዝገጠሞን ነቲ ኩነታት ብደረጃ ገሃነም ከም ዝዝክሮን ይዛረብ። እንተኾነ ቀስ እናበለ እቲ ናቱ መደብ እዩ ተሳሊጡ። ሉቭር ኸኣ ብዘበናዊ መገዲ ፒራሚዳዊ ቅርጽታታ ሒዛ ተሓዲሳ። ሕጂ ኖትረዳም ብኸመይ ትተሓደስ ዝብል ኣዝዩ ኣከራኻሪ ሕቶታት ምስዓቡ ኸኣ፣ ነታ ሃገር ኣብ ወሳኒ ሕርያ ናይ ሓደ ውዱእ መልሲ ክትመርጽ ዘስገድዳ ይኹን እምበር፣ ኣብ ህዝቢ ኣየናይ ውሳኔ ተወሲዱ ኣከራኻሪ ኮይኑ ምትራፉ ዘይተርፍ እዩ። ካቴድራል ኖትረዳም ኣብ ዝሓለፈ ቅንያት ኣብ ዕለተ ሶኒ ክልተ ስልሲታ ብሓዊ ክትህሞኽ እንከላ ምርኣይ ንብዙሕ ሰብ ብራዕዲ ዘሰንበደ ፍጻሜ እዩ ነይሩ። በቲ ኩነታት ዝጓሃየ ፕሬዚደንት ፈረንሳ ኢማኑዌል ማክሮን፣ ፈረንሳ ነቲ ካቴድራል ኣብ ውሽጢ 5 ዓመት ዳግም ሃኒጻ ክትውድኦ እያ ዝብል ስምዒትን ቆራጽነትን ዝተሓወሶ መብጽዓ ሂቡ። ነቲ ቃል ዝሰምዑ ክኢላታት፣ እቲ ነቕሎን ሓሳብን ጽቡቕ እኳ እንተኾነ፣ ኣብ ናይ ግዜ ሰሌዳ ተዋሂቡ ዘሎ ቁጽሪ ግን ህሩፍን ኣብ ስምዒት ዝተመስረተን እዩ ክብሉ ተጻሪሮም ኣለዉ። በቲ ናታቶም ናይ ክኢላታት ገምጋም ከኣ፣ ካቴድራል ኖትረዳም መሊሳ ክትህነጽ ካብ 10 ክሳብ 15 ዓመታት ክወስድ እዩ። ኣብቲ ብኸመይን ብምንታይን ዳግም ትተሃነጽ ዝብል ግን፣ ብተመሳሳሊ ሓሳባት ዝተታሕዙ ክኢላታት፣ እዛ ኣብ 19 ክፍለ ዘበን እውን ተሓዲሳ ብዕንጸይትን ሊድን ዝቖመት ቅርጺ፣ ሎሚ ብሓጺንን ዘበናዊ መገድን ትተሓደስ ንዝብል ነጥብታት መዕለቢ ይረኸቡሉን። ናይ 500 ሜትሪክ ቶን ዕንጨይትን ናይ 200 ሜትሪክ ቶን ሊድን እውን ካልእ እቲ ኣከራኻሪ ነጥብታት ህንጸታ እዩ ክኸውን። ፈረንሳ ታሪኻዊ ውርሻታታ ኣብ ምሕዳስን ምዕቃብን ብዙሕ ጸገም ዘይብላ፣ ብብዙሕ ክኢላታት እቲ ዓውዲ ዝመልአት ሃገር እያ። ሎሚ ኣብ ፈረንሳ ናይ 13 ክፍለ ዘበን ቅርጽታት ብጽርበት ዕንጸይቲ ከም ዘለዉ ዘቐምጡ ፈረንሳውያን ክኢላታት ብዙሓት እዮም። ብኸምዚ ጸጋ ዝሃብተመት ሃገረ ፈረንሳ እታ ቀዳመይቲ እያ እንተተባህለ እውን ብዙሕ ምግናን ዘለዎ ኣይኮነን። ከምቲ ብዝርዝር ክግለጽ ዝጸንሐ ግን፣ ከመይ ጌርና ኢና ነሐድስን ንዕቅብን ዝብል ሕቶ ኣብ ፈረንሳ ቀሊል ሕቶ ኮይኑ ይፈልጥን እዩ። ኣብ 12 ክፍለ ዘበን ህንጸት ስርሓ ዝጀመረት ኖትርዳም፣ ኣብ ዝሓለፈ ማእት ዓመታት ክትጉዳእን ክትሕደስን ዝጸንሐት ታሪኻዊት ህንጻ እያ። ኣብ ግዜ ሰውራ ፈረንሳ ንኣብነት፣ ብዙሓት ናይ ሃይማኖት ስፍራታት ናይ ምዕናው ዕጫታት በጺሕዎ እዩ። ከምኡ ኢሉ ኸኣ ብዙሕ ዘይርጉእ ኩነታት ፈጢሩ እዩ። ኣብቲ ነዊሕ፣ ብፍላይ ከኣ ካብ 18 ክፍለ ዘበን ዝነበረ ግዜ ኣትሒዙ። ኖትርዳም ከኣ ኣብዚ ነዊሕ ታሪኻ ነዊሕን ዝተፈላለየ መድረኻትን ዕንወትን ምሕዳስን እናገጠማ መጺኣ እያ። ሎሚ ዳርጋ ሃሚኹ ካብ ዝወድኣ ሓዊ ምድሓና ኸኣ ወትሩ ብዝኾነ ዋጋ ክትዕቀብ ዘለዋ ታሪኻዊት ህንጻ ምዃና ዘመልክት እዩ ዝብል መንፈስን ርእይቶታትን ሰባት ከኣ ኣብዚ ዙርያ ሓሳባት እዚ ዝዓልብ እዩ። ኣሜሪካ። መለበምን ኣይግበርካ፣ መለበምንከ ኣይኽላእካ ዝብል ምስላ ሃገርና፣ ድሕሪ ምንዳድ ኖትርዳም ኣብ ኣሜሪካ ሰሪጹ ዝቐነየ ሓሳብ እዩ። 856 ዝዕድሚኡ ካቴድራል ኖትርዳም ብሓዊ ምስ ተበልዐ ንኣሜሪካ፣ እቶም ትምክሓሎም ናይ ባህልን ሃይማኖትን ቅርስታታ ተመሳሳሊ ዕጫ ክገጥሞም ዝኽእሉ ኣዝዮም ክቡራት፣ ግን ከኣ ንሓደጋ ዝተቓልዑ ምዃኖም ዘዘኻኽር ኣቐንዛዊ ትምህርቲ እያ ወሲዳ። ኣብ ፈረንሳ ደኣ የጋጥም እምበር፣ ኣብዚ ኣባና ክህሉ ዝኽእል ነገር ብምዃኑ፣ ንናይ ጥበባዊ ህንጻታትና፣ ታሪኻትና፣ ባህልናን ሃይማኖትናን ጸጋታትና ከምኡ ዝዓይነቱ ሓደጋ ከም ዘጋጥሞም ወሲድና ሰንቢድና ኢና ዝብሉ ዘለዉ ሞያውያንን ዓቀብቲ ውርሻታትን ዝኾኑ ኣሜሪካውያን ሓያለ እዮም። ከምኡ ስለ ዝተሰምዖም እውን ውርሻታት ሃገር ውርሻታት ዓለም ብምዃኖም ከኣ ተኻፈልቲ ሓዘን ህዝቢ ፈረንሳ ምዃኖም ይገልጹ። ከምዚ ኣብ ዝሓለፈ ዓመት ኣብ ወርሒ መስከረም ኣብ ብራዚል ኣብ ሃገራዊ ቤተ መዘክር ዘጋጠመ ናይ ሓዊ ሓደጋ፣ እዚ ኣብ ኖትርዳም ዘጋጠመ ሓደጋ እውን ክምለስ ዘይክእል ጸጋታት ውርሻ ኣዕንዩ እዩ። እዚ ዘርኣዮ ነገር እንተሎ እውን፣ ሓደጋታት ሓዊ ካብ ግምትና ንላዕሊ ተደጋጊሙ ክመጽእ ዝኽእል መሪር ወደቓ እዩ። ኣብ ኣሜሪካ ብግምት ኣብ ዓመት ኣብ 70 ኣብያተ መዘክራት ናይ ሓዊ ሓደጋታት ከጋጥም ተኽእሎታት ኣሎ። ብግብራዊ ኣብነታት ተሰንዩ ብዝቐረበ መጽናዕትታት። ስለዚ ኸኣ እያ ለንቅነ ኣሜሪካ እዚ ካብ ኮነ እቲ ሓቅታት ሃገራዊ ባህልታታን ውርሻታታን ተጠንቂቓ ክትሕሉ፣ ንኹሉ ነገራት ብጽፈትን ጥንቃቐን ሒዛ ካብ ሓደጋታት ክትድሕን፣ ዝመጹ ስግኣታት ብእዋኑ ኣለልያ መከላኸሊ መንገድታት ከተዳሉ ግድን ኮይንዋ ኣምሪራ ክትዛረበሉ ቀንያ ዘላ። ታሪኻዊ ህንጻታት፣ ስፍራታትን ውርሻታትን ኣብዚ ቴክኖሎጂካዊ መዋእል ኣብ ክንዲ ዝስስኑ ክዓንዉ ክትርኢ እውን ብዙሕ ቅቡል ነገር ክኸውን ኣይግብኦን በሃሊት እያ ዘላ ኣሜሪካ። ናይታ ሃገር ሃገራዊ ስነዳ ላይብረሪ ኦፍ ኮንግረስ፣ ስሚሶንያንን ካልኦት ወሰንቲ ቦታታት ታሪኻዊ ትሕዝቶታት ብውሕዱ ብዓቢ ቴክኖሎጂ ተደጊፉ ካብ ሓደጋ ሓዊ ሓራ ዝገብር ኩነት ተበራቲዑ ክድልድል ካብ ፈረንሳ ብዙሕ ክንመሃር ኣሎና ዝብል ሓሳብ ዝደረኾ እዩ ኮይኑ ቀንዩ። ኣብ 1973 ኣብ ሃገራዊ ስነዳ ኣሜሪካ ብዘጋጠመ ሓደጋ ሓዊ ካብ 16 ሚልዮን ክሳብ 18 ሚልዮን ዝበጽሕ ወተሃደራዊ ፋይላት ምቅጻሉ እውን ብሰሪ ሓደጋ ፈረንሳ ደጊሙ ክዝከር ክኢሉ ቀንዩ ኣሎ። ኣብቶም ሓበን ሃገራትን ዓለምን ዝኾኑ ዝኽእሉ ታሪኻውያን ቦታታት ክወርድ ዝኽእል ሓደጋታት ግን ብሓዊ ጥራይ ክመጽእ ዝኽእል ኣይኮነን። ሓደጋታት ማይ፣ ኲናትን ካልእን እውን ኣብ ግምት ክኣቱ ዘለዎ እዩ። ኣብ ርእሲ እዚ ሃገራት ውርሻታተን ናይ ሓባር ምዃኑ ፈሊጠን ኣብ ሓድሕድ ክተሓላለያን ክደጋግፋን፣ ኣብ ሓንቲ ሃገር ብዘጋጥም ሓደጋ እታ ሓንቲ ሃገር ክትሓዝንን ክትድግፍን ግድን ይኸውን። ብዝተፈላለየ ክጥቀስ ዝጸንሐ ሓደጋታት ኣብ ሄይቲ፣ ሶርያ፣ ዒራቕ፣ ግብጺ፣ ማሊ፣ ኔፓል ዝወረደ ክሳራታት ቅርስታት ንኣብነት ብዙሕ ክዝከርን ዳግም ንምዕቃቡ ኣበርቲዕኻ ክስራሓሉን እዚ ሰሙን እዚ ዝዓበየ መዘኻኸሪ ኮይኑ ሓሊፉ ኣሎ። ኣብ ግዜ ውግእ ኤርትራን ኢትዮጵያን እቲ ብወገን ኢትዮጵያ ዝለዓለ ኢድ ዝነበሮ ወራሪ ሓይሊ ወያነ ኣብ ሳልሳይ ወራር ኣብ ቅርስታት ኤርትራ ዘውረዶ ብፍላጥ ዝተገብረ ሓደጋ ነዚ ሕጂ ዝበሃል ዘሎ መልክዕ ጠሚትካ ከም ድንቁርና ጥራይ እዩ ክውሰድ ዝኽእል፣ ብዓለም ደረጃ ዝዝክሮን ዝግደሰሉን ስለ ዘየለ እምበር። ዩክሬን። ኣብ ፖለቲካ ዓለም ብዙሕ ሓደስቲ ዘይልሙድ ምዕባለታት ክረአ ጸኒሑ እዩ ንንውሕ ዝበለ ዓመታት። ኣብ ዝሓለፈ ክልተ ዓመታት ንኣብነት ሰብ ዋኒንን ፍቱሓትን ኣብ ደረጃ መራሕቲ ሃገር ገጾም ክመጹ ተራእዮም። ንኣብነታት ምዕራብ ኣፍሪቃ ንጎኒ ገዲፍና ንኣሜሪካ እንተርኢና ጥራይ ዶናልድ ትራምፕ ኣርባዕተ ኣንስቲ ዝበጽሐ፣ ኣፉ ዘይገትእ፣ ኣብ ንግዲ ዝጸንሐ፣ ንፖለቲካ ኸኣ ገና ሰብ፣ ናይታ ሃገር ፕረዚደንት ብምዃን ንምልእቲ ዓለምን ዕድልናን ብዝለዓለ ደረጃ ክውስን ዝኽእል ሰብ ኮይኑ እዩ። በዚ ኸኣ ኣብ እዋኑ ፖለቲካን ዋኒንን ይተሓዋወሳ ኣለዋ ዝብል ርእይቶታት በዚሑ ተሰሚዑ። ክሳብ ሕጂ እውን እቲ ክስታት እቲ ብዙሕ ካብ ትርኢት ክትዕ ፖለቲካ ኣሜሪካ ርሒቑ ክበሃል ኣይክእልን እዩ። ኣብ ፖለቲካ ዓለም እቲ ዝሓየለ ሰብ ዝበሃል መራሒ ሩስያ ቭላድሚር ፑቲን እውን ተመሳሳሊ ቅልውላዋት ሓዳር ዘጋጠሞ እዩ ኣብቲ ውልቃዊ ህይወታዊ ሸነኽ ክረአ እንከሎ። ሎሚ ኸኣ እንሆ መቐጸልታ ናይዚ ክመስል ፖለቲካ ምዝንጋዕን ተሓዋዊሱ ይመጽእ ኣሎ ኣብ ዩክሬን። ኣዘናጋዒ ቮሎዲሚር ዘለንስኪ ኣብ ዩክሬን ኣብ ዝኸይድ ዘሎ መስርሕ ምርጫ ፕረዚደንትነት ተሳታፊ ኮይኑ ጥራይ ዘይኮነስ ተዓዋቲ ኮይኑ እዩ ዝኸይድ ዘሎ። በዚ ኸኣ ዩክሬን ብሓደ ናይ ቴሌቪዥን ኣዘናጋዒ ክትምራሕ ዘሎ ተኽእሎ ኣዝዩ ዓብዩ ይርከብ። እዚ ብዕድመ ኣብ መበል 41 ዘሎ መንእሰይ ኣብ ግዜ ትምህርቱ ንመማህርቱ ከም ድላዩ ኣብ ምጥዋይ ፍሉይ ክእለት ከም ዝነበሮ እውን ይንገር ኣሎ። ዋላ እኳ ፖለቲካ ተልመዴንን ጋሻን እንተኾነ፣ ዘለንስኪ ንዜሮ ተመክሮኡ ኣብ ፖለቲካ ከም እወታ ወሲዱ፣ ንፖለቲካዊ ዘመትኡ ጽሪቲ ዩክሬን ብዝብል ቴማ እዩ ዘካይዶ ዘሎ። እዚ ኸኣ እቶም ኣብ ፖለቲካ ዝጸንሑ ሰባት ብልሽዋትን ዓመጽትን እዮም፣ እቶም ዘይነበርናን ሕጂ ንመጽእ ዘለናን ግን ቅኑዓትን ጽሩያትን ኢና፣ ኣብ ዩክሬን ከኣ ግቦን ወሪኡን ነበረ ክኸውን እዩ በሃላይ እዩ። ምስሉ ፕረዚደንት ሃገር ፖሮሸንኮ ፊት ንፊት ኣብ ህዝባዊ ክትዕ ዝመጸ ኣዘናጋዒ ቴሌቪዥን፣ ሕጂ ኸኣ ዝዓበየ ህዝባዊ ደገፍ ረኺቡ ፕረዚደንት ክኸውን ተስፋ ተነቢሩሉ ዘሎ ዘለንስኪ፣ ፕረዚደንት ፖሮሸንኮ ንስኻ ካብ ዓለም ዝሃብተምካ፣ ሃገርና ካብ ዓለም ዝደኸየት ከመይ ኢሉ ክኸውን ይኽእል? እዚ ኹሉ ጸገም ድኽነትን ብልሽውናን ጽዒንካያ ንሃገርናኸ ከመይ ኢሉ ለይቲ ድቃስ ይወስደካ? ኢሉ ብምሕታት፣ ኣነ ተራ ሰብ እየ፣ ነዚ ሓላሊኽካዮ ዘለኻ ስርዓት ከኣ ክዕርዮ እየ ብምባል ልቢ ህዝቢ ሰሊቡ። እቲ ፕረዚደንት እውን ዘለንስኪ ካብ ኮሜዲ ሓሊፉ ዝፈልጦ ዘይብሉ፣ ምስቲ ነዛ ዓለም ዝብጽብጽ ዘሎ ንክራይምያ ካብ ዩክሬን ዝመንጠለ ፑቲን ክገጥም ዓቕሚ ዘይብሉ ተልመዴን ሰብ እዩ ብምባል ከነኣእሶ ፈቲኑ እኳ እንተኾነ፣ ከድምዓሉ ግን ኣይከኣለን። ህዝቢ ዩክሬን ኩሉ መሪርዎ፣ ብኮሜድያን ህይወት እንተፈተናያስ እንታይ ከይብለና ናብ ምባል ዝበጽሐ ክመስል፣ ኣብ ክንዲ ነቲ ፖለቲከኛ ነቲ ኣዘናጋዒ እዩ ዝመርጽ ዘሎ ብዓብላሊ ድምጺ። ቭሎድሚር ዘለንስኪ ንዩክሬን ዘለካ መደብ እንታይ እዩ ተባሂሉ ክሕተት ከሎ፣ ኣነን መሳርሕተይን ክንገብሮ ዝሓንጸጽናዮ ውዱእ መደብ የብልናን። ኩሉ ንህዝቢ ክሕደግ እዩ። በየን መገዲ ፖለቲካ ከም እንኸይድ ህዝቢ ክውስን ዕድል ክህብ እየ ክብል እዩ ዝምልስ ዘሎ። ህዝቢ ዩክሬን ክብለጸላ ዘለዎ ነጥቢ ኸኣ፣ ኣብዚኣ እያ ትመስል። መን ብዘየገድስ፣ ነገራት ብህዝብን ህዝባዊ መገድን ዘኽይድ ዕድል ዝህብ ኩነታት እንተመጺኡ፣ ፈጺሙ ከምልጥ ዘይብሉ ዕድል እዩ። ዘለንስኪ ኣብ ካልእ ፍሉይነቱ፣ ከም ቀዳማይ ሚኒስተር ኢትዮጵያ ኣብይ ኣሕመድ ብዕድመ መንእሰይ እዩ። ከም ኣብይ ዘይብሱል ኣብ ቃላት ጥራይ ዝተመርኮሰ ሓሳባት ተሰኪሙ እንተሎ ግን የድሕኖ ዘብል እዩ። ብሰናይ ዘርአ ተወልደ ዝተዳለወ መደብ ዓለም ከመይ ኣሎ ኣብዚ ተዛዚሙ ኣሎ። ሰላም ቅነ። እዚ ትከታተልዎ ዘለኹም ካብ ከተማ ፓሪስ ብቐጥታ ዝፍኖ ድምፂ ሬድዮ ኤረና እዩ። ቀጺሉ ተዳልዩ ዘሎ ትሕዝቶና ብተስፊት ዮሃንስ ካብ ዓዲ እንግሊዝ እናተዳለወ ዝቐርብ መደብ ጠጥዑም እዩ። ቅድሚኡ ግና ንምዝኻሩ ዜና ደጊመ ከስማዕኩም። 3 ግንቦት ኣህጉራዊ መዓልቲ ናጽነት ፕረስ ኣብ ኢትዮጵያ ክጽምበል እዩ። ኢትዮጵያ ንኣህጉራዊ ናጻ ፕረስ ንምጽምባል ብዩኔስኮ ዝተሓርየትሉ ምኽንያት፣ ሓድሽ መንግስቲ ሃገር ንዝተኣስሩ ጋዜጠኛታት ፈቲሑ ጥራይ ዘይኮነ፣ ኣብታ ሃገር ኣብ ዝካየድ ዘሎ ናይ ለውጢ መስርሕ ናጻ ፕረስ ዝለዓለ ተራ ክጻወት ዕድል ምሃቡ እዩ። ብዛዕባ እቲ ኣብ ሱዳንን ሊብያን ተኸሲቱ ዘሎ ኩነታት ብዝምልከት ዝዝቲ ብመንግስቲ ግብጺ ዝተጸውዐ ዋዕላ መራሕቲ ሃገራት ሕብረት ኣፍሪቃ ተኻይዱ። እቲ ትማሊ ሰሉስ 23 ሚያዝያ ዝተኻየደ ዋዕላ፣ ኣብዘን ክልተ ሃገራት ተኸሲቱ ንዘሎ ዘይምርግጋእን ንምህዳኡ ክውሰዱ ዝግብኦም ተበግሶታትን ዝገምገመ እዩ። እዋናዊ ኣቦ ወንበር ሕብረት ኣፍሪቃ ፕረዚደንት ግብጺ ዓብደልፈታሕ ኣልሲሲ፣ ሽግራት ኣፍሪቃ ብኣፍሪቃውያን ንምፍታሕ ካብ ዝብል መትከል እቲ ዋዕላ ከም ዝተኻየደ ገሊጹ። ኣብቲ ዋዕላ መራሕቲ ግብጺ፣ ጅቡቲ፣ ሶማል፣ ቻድ፣ ሩዋንዳ፣ ደቡብ ኣፍሪቃን ኮንጎ ብራዛቪልን ተሳቲፎም። ልዕሊ 40 መራሕቲ ሃገራት ዝሳተፍዎ ካልኣይ ዋዕላ ተበግሶ ቤልት ኤንድ ሮድ ካብ 25 ክሳብ 27 ሚያዝያ ኣብ ቻይና ክካየድ እዩ። እዚ ንሃገራት ማእከላይ ምብራቕ፣ ሜዲተራንያን፣ ርሑቕ ኤስያ፣ ሰለማውን ህንዳውን ውቅያኖስ፣ ኣፍሪቃን ኤውሮጳን ብንግድን ወፍርን ንምትእስሳር ዝዓለመ ተበግሶ ቤልት ኤንድ ሮድ ኣብ 2013 እዩ ብቻይና ቆይሙ። ኣብዚ እዋን እዚ 126 ሃገራትን 29 ኣህጉራውያን ትካላትን ተሳተፍቲ እዚ ናይ ቻይና ተበግሶ ክኾና እንከለዋ፣ ኣብ መንጎ ቻይናን ዙርያኡን ዝካየድ ንግዳዊ ልውውጥ 1.3 ትሪልዮን ዶላር በጺሑ ኣሎ። እዚ ድምፂ ሬድዮ ኤረና እዩ። ጠጥዕሙ ምስ ሬድዮ ኤረና። ኣብዚ መደብ እዚ ንማሕበራዊ ህይወት ዘንጸባርቑ ጽሑፋት፣ ግጥምታት፣ ድርሰታትን ዋዛታትን ዝቐርቡ ኮይኖም፣ ኣብ ህይወት ንዘጋጥሙ ጸገማትን ኣፈታትሖኦምን፣ ኣመለኻኽታና ኣብ መዓልታዊ ህይወትና፣ ተዘክሮታት ንእስነትን ካልእ ንኣጠማምታና ኣብ ውልቃዊ ህይወትና እናንጸባረቐ ዘዘናግዕን ምኽርታት ዝልግስን መደብ እዩ። ጠጥዕሙ ምስ ሬድዮ ኤረና። ዝኸበረን ዝዓዘዘን ሰላምታና ተቐበሉ ፍቱዋት ተኸታተልቲ መደብና፣ ከመይ ቀኒኹም? እዚ ተወትሩ ረቡዕ ዝቐርበልኩም መደብኩም መደብ ጠጥዑም እዩ። ንሎሚ እውን ከምቲ ልሙድ ንዓኹም መዘናግዕን መምህርን ዝበልናዮ ትሕዝቶ ኣዳሊና ኣብ ምዱብ ሰዓትና ተረኺብና ኣለና። ክሳብ ፍጻሜ መደብና ምሳና ሓቢርኩም ብኽብሪ ክትጸንሑ ዝዕድመኩም ኣዳላውን ኣቕራብን መደብ ተስፊት ዮሃንስ እየ። ሰናይ ምክትታል። ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ። ኣእምሮ ተሓለቕቲ። ጸሓፊ ኣማኑኤል ሳህለ። ሽሕ እኳ ክንዲ ብጹሕ ውላድካ ኣይትምሓል እንተተባህለ፣ ኣደ ኢለቱ ግን ነቲ እንኮ ውሉደን ኣብ ኩሉ ኩነታትን ኣጋጣሚታትን እየን ዝሕለቓሉ ዝነበራ። ሓደ እዋን ብስርቂ ተኸሲሱ ምስ ተኣስረ፣ "ወደይ ከምዚ ይገብርን እዩ፣ ዘጋገይዎ ድማ እፈልጦም እየ" ደኣ እየን ዝበላ እምበር፣ ነቲ ንውላደን ከም ሰራቒ ወይ ፈገር ገይሩ ዝገልጾ መሪር ሓቂ ክቕበልኦ ድልውቲ ኣይነበራን። ሓደ መዓልቲ ካብ ቤት ማእሰርቲ ተፈቲሑ ገለ ኣቓርሽ ምስ ሰረቐን ግን ቁሩብ ክጥንቀቓ ጀሚረን። ወዲ ድሙ ናይ ገድፍ ግብረ እሙ እዩ እሞ፣ ወደን ነቲ ኸዲመን ዘጥረያኦ ወርቀን እውን ሒዝዎ ተዓዚሩ እዩ። ሽዑ እየን ደኒነን ክበኽያ ዝጀመራ። ዕውርቲ ተሓላቒት እየን ነይረን። ርትዓዊ ተሓላቕነት ኣሎ፣ ዕዉር ተሓላቕነት ከኣ ኣሎ። ግን መብዛሕትኡ ግዜ ተሓላቕነት ክበሃል ከሎ ብኣሉታዊ መንገዲ ስለ ዝዝውተር፣ ኣብዚ ጽሑፍዚ በቲ ኣሉታዊ መዳዩ ቀሪቡ ዘሎ። ተሓላቒ ወይ ተሓላቓይ ካብ ጥንቲ ዝነበረ ሰብ እዩ። ትንፈር እምበር ጤልያ ዝብል ኣረኣእያ ናይ ተሓለቕቲ ሕላገት እዩ። ነዚ ከም ዝበለ ርእይቶ ድማ ኣብ ነብሶምን ኣብ ብጾቶምን ኣሕሉቖምን ይጥቀሙሉ። ተሓላቒ ነቲ ዝኣምነሉ ነገር ግን ብቕንዕና ክከራኸረሉን ክረትዓሉን ዘይክእል ክውንነት ወይ ስርዓት ወይ እምነት፣ ወላ እውን ሳይንሳውን ፍልስፍናውን ፖለቲካውን መርትዖ እንተቕሪብካሉ ክገድፎ ኣይክእልን እዩ። እቲ ኣብ ውሽጢ ናይ ተሓላቒ ኣእምሮ ኮይኑ ንባህርያቱ ዘንቀሳቕሶ ድራኸ ኣብ ፍርሕን ስግኣትን ወይ ኣብ ግትርነት ወይ እውን ትዕቢት ወይ ድማ ንዕቀት ከምኡ እውን ኣብ ስድነት እተመርኮሰ እዩ። ዝጥቀመሉ ሜላ ሸንኮለልን ሓሸውየን ወይ ከኣ ኣቦኡ ዘፍለጠ ሓሶትን ምትላልን እዩ። ዕላምኡ ድማ ረብሓን ስልጣንን ሓለፋታትን ንምኽዕባት እዩ። ተሓላቒ ንሓቂ ዘይኮነስ ነቲ ኣነነቱ እዩ ዝከላኸለሉ። ምስ ተረትዐ ድማ ይኹርን ይበኣስን። ዝበኣሰሉ ምኽንያት ድማ ኩሉ ስነ መጎቱ ተወዲኡ ባእሲ ጥራይ ስለ ዝተረፎ እዩ። እቲ ኣብዚ እዋን እዚ ኣብ ኣሜሪካ ስልጣን ሒዙ ዘሎ ሪፓብሊካን ፓርቲ፣ እቲ ናይ ፕሬዚደንት ትራምፕ ፍሉይ ባህርያት፣ ሓደ ሓደ ዝኽተሎ ፖሊሲታት፣ ዝሕንጽጾ መደባትን ምስቲ ናይቲ ፓርቲ ክብርታትን ዕላማን ራእይን ዘይከይድ ወይ ዝቃረን ምዃኑ ኣዳዕዲዑ ፈልጥ እኳ እንተኾነ፣ ነቲ ናይቲ ፕሬዚደንት ፋሉላውን ናብ ወሲብ ዝዘንበለን ባህርያቱ መዓልቲ መዓልቲ ክሕለቐሉ ይውዕል ኣሎ። ገለ ለባማት ናይቲ ፓርቲ ኣባላት ግን ምሕላቕ ግዲ በዚሕዎም ኮይኑ፣ ነቲ ፓርቲ ብኣግኡ ጠንጢኖምዎ ይኸዱ ኣለዉ። ተበለጽትን ግቡዛትን ግን ምሕላቕ ከይሰልቸዎም በቲ ግጉይ መገዶም ምቕጻል መሪጾም ኣለዉ። በዝን ክንድዝን ድማ ገለ ነቲ ፓርቲ ዓገብ ዝብሉ ለባማት፣ ወዲ ሰብ ንዓለም ረቢሑ ነብሱ እንተጥፍኣ እንታይ ይጠቅም ዝብል ከቢድ ዘረባታት የቃልሑ ኣለዉ። ኣብዚ ኣጋጣሚ እዚ ነቲ ስእሊ ኣሜሪካ ናብ ኤርትራ ቀይርና ምስ እንርእዮ፣ ሰዓብትን ዕሱባትን ስርዓት ህግደፍ ንስልጣንን ሓለፋታትን ሃብትን ኤርትራ ረቢሖም ኤርትራዊ ሕልንኦም እንተጥፍኡስ እንታይ ክጠቕሞም ይኽእል ብምባል ክንሓትት ንኽእል ኢና። ካብ ምስ ዕዉር ተሓላቒ ምክታዕ ዝርከብ ነገር እንተሎ ረስኒ እምበር ብርሃን ኣይኮነን። ናይ ሓሶት ትኪ ነቲ ናይ ሓቂ ሓዊ ስለ ዝቐትሎ ካብ ዕዉራት ተሓለቕቲ ቁም ነገር ኣይርከብን። ዕዉር ተሓላቒ ንብዝሒ ሰዓብቱ ከም ኣወንታዊ መርትዖ ገይሩ እዩ ዘቕርቦ። ነቶም ሓቂ ተሓንጊጦም ዝመጽእዎ ተኸራኸርቱ ድማ ኣብ ትሕቲ እግሩ ክረግጾም ይደሊ። ዓቕሚ ምስ ዝረክብ ድማ ከእስሮምን ከቕትሎምን ድሕር ኣይብልን። ዕዉራት ተሓለቕቲ ህግደፍ ንኤርትራ ከም ገነት ገይሮም ክገልጽዋ ፈትኑ። እቲ ዘቕርብዎ መርትዖ ግን ከም ዓይኒ ዓራት ብዙሕ ነዃላት ዘለዎ እዩ። ብሓጺሩ፣ ነቲ ዝከራኸሮም ሰብ ዝህብዎ ምኽሪ እንተሎ፣ ኣብ ዑረትካ ንበር፣ ጸልማት ኣይፈለኻ ካብ ምባል ሓሊፎም ካልእ ክህብዎ ዝኽእሉ ምኽሪ ክህሉ ኣይክእልን። ሓደ እዋን ክልተ ሰባት ምስ ክልተ ደቆም ጠበንጃ ተሓንጊጦም ናብ ሃድን ይኸዱ። እቲ ሓደ ኣብ ሓንቲ ገረብ ዑፍ ይርኢ እሞ እትኩሰላ። ዑፍ ድማ ተሃሪማ ትወድቕ። ውላድ ናይዚ ሃዳናይ ብኣቦኡ ይኾርዕን ይንእዶን። ነቲ ካልኣይ ሃዳናይ ክትኩስ ድማ ይጽበዮ። ብድሕርዚ እቲ ካልኣይ ሃዳናይ ኣብ ገረብ ሓንቲ ዑፍ ይርኢ እሞ ይትኩሰላ። ንሳ ግን ስለ ዘይተሃረመት ነፊራ ትኸይድ። ሽዑ ውላድ ናይቲ ካልኣይን ተኲሱ ዝሰሓተን ሃዳናይ፣ "ኣቦ፣ እታ ዝተኮስካላ ጭሩስ ኣምዑታ ንደገ ወጺኡ ከሎ ነፊራ ኸይዳ። ጅግና እንዲኻ?" ብምባል ንኣቦኡ ንኢድዎ ይበሃል። ነቲ ናይ ኣቦኡ ምስሓት ክእመኖ ኣይደለየን። ብኻልእ ኣዘራርባ፣ ነቲ ኣብ ኣእምሮኡ ባዕሉ ዝፈጠሮ ጅግንነት ኣቦኡ ክኽሕዶ ኣይደለየን። ካብ ንሓቂ ንኣቦኡ መሪጹ ማለት እዩ። ግን ህጻን ስለ ዝኾነስ ኣይተሓዞን። ዕዉር ተሓላቒ ብጌጋኡ ኣይጠዓስን እዩ። ጌጋ ምእማን ማለት ከም ምኽሓድ ገይሩ እዩ ዝወስዶ። ግን ጌጋ ምእማንሲ ንሓቂ ምቕባልን ብመገዳ ድማ ምኻድን ደኣ እምበር ምስ ክሕደት ምንም ርክብ የብሉን። ይኹን እምበር ተሓላቒ ኣእምሮ ናይ ግጉይነት እሱር እዩ። ስለዚ ኸኣ እዩ ሓደ ተሓላቒ ንህውከት ከም ሰላም፣ ንጸሊም ከም ጻዕዳ፣ ንድንቁርና ከም ፍልጠት፣ ንሞት ከም ህይወት፣ ንባርነት ድማ ከም ናጽነት ገይሩ ንኽወስዶ ኣእምሮኡ ዘይቃወም። ሓደ እዋን፣ ሓያሎ ዓመታት ገብር፣ ኣብ ኣስመራ ምስ ሓደ ናጽነት ኤርትራ ክወሓጠሉ ዘይከኣለ ደርጋዊ መንእሰይ ከነዕልል ከሎና፣ እቲ ናይ ኣፍዓበት ስዕረት ከም ኣርእስቲ ይለዓል። ሽዑ እቲ ደርጋውን የዋህን መንእሰይ ከም ዝብል ብርቂ ዘረባ ኣቕሪቡለይ። ሻዕብያ እኮ ንሰራዊት ኢትዮጵያ ኣይሰዓርዎን። እቲ ውግእ ናይ ሕውነት ውግእ እዩ ነይሩ። ከም ጸወታ ኩዕሶ ገይሩ እዩ ወሲድዎ። ናይ ብሓቂ እንተዝዋግኡ ነይሮም፣ ሰራዊት ኢትዮጵያ ምሰዓሩ ነይሮም ኣብ ዝብል መደምደምታ ድማ በጺሑ። እምበኣር፣ ዕዉር ተሓላቕነት ከምዚ ዝገብረካ፣ ንኣእምሮኻ ይብርዞ፣ ጸኒሑ ድማ የሰንክሎ ማለት እዩ። ኣብ ሓደ ኣጋጣሚ ድማ፣ ኣብ ኤውሮጳ ከለኹ፣ ምስ ሓደ ህግደፋዊ ዕሱብ ኣዕሊለ። ከምቲ ኩሉ ግዜ ኤርትራውያን ክእከቡ ከለዉ ዝለዓል ኣርእስቲ፣ ኣብዚ እዋን እዚ እውን እቲ ኣርእስቲ ፖለቲካ እዩ ነይሩ። ንሱ ዘቕረቦ ፍረ ዘረባ፣ ኣብ ግዜ ውግእ ባድመ፣ ወያነ ብፍጹም ከም እተሳዕሩን ከም ዝሃደሙን ዝገልጽ እዩ ዝነበረ። ኣብ ኩሉ ውግእ፣ ከም መዓልትኻ ክትስዕርን ክትሰዓርን ባህርያዊ እኳ እንተኾነ፣ እቲ ብጻየይ ዘምጽኣ ዘረባ ግን ብድፉኑ ክቕበላ ኣይከኣልኩን። ብቕንዕና ድማ ነቲ ኣብ ባይታ ዝነበረ ሓቂ ከረድኦ ፈቲነ። ንሱ ግን ካብቲ ስዒርና ዝብል መዝሙሩ ክላቐቕ ኣይደለየን። ምስ ተኸራኸርኩዎን መምለጢ ምስ ሰኣነን ግን፣ ስዒርና ማለተይ እኮ ወያነ ኣስመራ ክኣትዉ ደልዮም ነይሮምስ፣ ከም ዘይኣትዉ ጌርናዮም ማለተይ እዩ፣ ዝብል መስደመም ዘረባ ኣቕሪቡለይ። ንሱ ስዒርና ማለቱ፣ ኣነ ድማ ብምክርኻረይ ንዕኡ ዝያዳ ኤርትራዊ ኣይገብሮን እዩ። ንዓይ እውን ጎደሎ ኤርትራዊ ኣይገብረንን። ሓደ ሰብ ንኤርትራውነቱ ሓሶት ብምዝራብ ኣይኮነን ዘደልድሎ። ሓሶቱስ የፍኩስ እምበር ዘደልድሎ ነገር የብሉን። ኣብ መወዳእታ ብገለ ሰባት ብዛዕባ እቲ ሰብ ኣብ ኣስመራ ግራውንድ ፕላስ ዋን የስርሕ ከም ዝነበረ ፈሊጠ። ወዲ ሰብ ግራውንድ ፕላስ ዋን ረቢሑ ንኤርትራዊ ሕልናኡ እንተጥፍአስ እንታይ ይጠቕሞ? ኣብ ኤርትራ ሰላም እዩ ነጊሱ ዘሎ ይብሉኻ። ናይ ምንታይ ሰላም? ኣብ መቓብር እውን እኮ ሰላም ኣሎ እዩ ድማ ትብሎም። ኣይፋልን፣ ኩሉ ሰብ ጽቡቕ ኣሎ፣ ቃሕ ዝበሎ ድማ ገብር ኣሎ ብሉኻ። ንህዝብና ቃሕ ዝብሎ ነገር እንተሎ፣ ኣእዳውካን ኣእገርካን ኣኪብካ ስቕ ምባል ጥራይ እዩ። እዚ ቃሕታ እዚ ድማ ውሽጣውን ወለንታውን ቃሕታ ዘይኮነስ፣ ብምሒር ምድሃልን ግፍዕን ኣብቲ ህዝቢ ብደገ መጺኡ ኣብ ኣእምሮ ዝሰረጸ ሕሙም ቃሕታ እዩ። ከም ዝበለ ቃሕታ ብተሓላቕነትን ብተበለጽትን ተመልሚሉ እዩ ኣብቲ ኣእምሮ ህዝቢ ብፕሮፓጋንዳን ብምፍርራሕን ዝስኳዕ። ኣብዚ ናይ ኣእምሮ ምልዋጥ፣ ብሬን ዋሽንግ፣ መደባት ምሁራን ከይተረፉ ይሳተፉ እዮም። ናዚስታዊት ጀርመን ኣብ ወርቃዊ ደረጃኣ በጺሓ ኣብ ዝነበረትሉ ግዜ፣ ብዙሓት ምሁራትን ሊቃውንትን ህዝቦም ንምትላልን ንምድንጋርን ናዚስታዊ ኣበርክቶኦም ወፍዮም እዮም። ዕዉር ተሓላቕነት ምሁርን ደንቆሮን ኣይፈልን እዩ። ዕዉር ተሓላቕነት ከም ባህሊ ኮይኑ እውን ካብ ወለዶ ናብ ወለዶ መሓላለፍ እዩ። ናብ ህግደፍ ዝጠመተ ተሓላቕነት ገና ህግደፍ ከይተፈጥረ ከሎ ኣብቲ ሜዳ ነይሩ እዩ። ኣብዚ ድማ መራኸቢ ብዙሃን ዓቢ ተራ ተጻዊቱ እዩ። ዕዉር ተሓላቕነት ንጸላኢ ንምርዓድን ከም ኣንጻር ጸላኢ ዝዓለመ ስልትን ኮይኑ ክቐርብ ከሎ፣ ኣወንታዊ ውጽኢታት ኣለዎ። ኣብ ልዕሊ እቲ ናጻ ክወጽእ ኢሉ እተቓለሰ እሞ ናጽነት ዘይረኸበ ህዝቢ ክዝውተር ከሎ ግን፣ ከም ሰብኣዊ ገበን ክቑጸር ይኽእል እዩ። ህዝቢ ኤርትራ ብተዛማዲ መንገዲ ናጻ ምስ ወጸ፣ እቲ መጀመርታ ኣብ ኤርትራዊ ሃገራዊ ቤት ትምህርቲ ኣትዩ እትመሃሮ ጥበብ፣ እቲ ንህውከት ከም ሰላም፣ ንጸሊም ከም ጻዕዳ፣ ንድንቁርና ከም ፍልጠት፣ ንሞት ከም ህይወት ገይሩ ዝውስን፣ ኣብ ካሪክለም ህግደፍ ተዘርዚሩ ዘሎ ምህሮ እዩ። በዚ መሰረት እዚ፣ ኤርትራውነትን ሃገራውነትን ንዕዉራት ተሓለቕቲ ስቕ ኢልካ ብምስማዕን ሓሳባትካን ርእይቶኻን ብምሕባእን ጥራይ ከም ዝግለጽ ኮይኑ ተወሲኑ ኣሎ። መብዛሕትኡ ኤርትራዊ ድማ ህይወቱ በዚ ዓይነት ኣካይዳ እዚ ክቕጽል ተገዲዱ ኣሎ። ጸሓፊ ኣማኑኤል ሳህለ። ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ። ምስጢር ፍልስፍና ሓይሊ ሓሳባት እዩ። ኣታ ኣብ ሰብነተይ ንዘለዉ ዝደስከሉ ህዋሳት ተበራብርን ትፍትሽን ንፉዕ ባሕረኛ። ብዳህሳስካ ነቒሐ ከም ዝበራበር ጌርካ ባህ ተብለኒ ኣለኻ። ኣዒንተይ ደስ እናበለኒ ይኸፍተንን ይዓጽወንን። ትማልን ሎምን ክልተኣዊ ማሕታ ኢኻ። እቲ እናሻዕ ዝሕደሰኒ ሕቡእ ምጭውነትካ ኣበይ ከም ዝጸንሐ ንዓይ ስዉር እዩ። ይረኣየኒ፣ ይፍለጠኒ ኸኣ። ተረዲኡኒ ግን ኣይፈልጥን። ኣብቲ መዓሙቕ ሕቑፎኻ ብርግጽ ኣነ ኣይኮንኩን። ህይወተይ ንዓኻ ጠንጢነያ ገይሽ እሞ፣ ውሕሉል ዕደናኻ ንርሑቓት መቐረተይ የንዝዕ። ሽዑ ፍጹም ምሉእነተይ ብርሃውነቱ ይደምቕ። ጸኒሐ ኣብቲ ደረት ኣፍ ልብኻ ዳግም ተበራቢረ ይዓኮኽ። ኩሉ ነገር ባህ ይብለኒ። ንዓይ ዝተፈጠርካ እምበር ንስለ ኣፈጣጥራኻስ ፍጹም ርስዖ። ምስ ኣፈጣጥራ ርስዒ ተማጒተ ንዓይ ከም ዝተፈጠርካ እመነኒ። ንፍቕሪ ምስክር ኣቕሪበ ምረታዕኩ። ዋኒን ልበይ ዕግበተይ ጫፍ ዝበጽሕ መስለኒ። እንደገና ዘይፈልጦ ፈልሲ ነገር ኣብ ኣካለይ ትዘርእ። ሽዑ ቅጽበታዊ ይንክርዕሞ፣ ቅጽበታዊ ይጸድቕ። ቃንዛይ ንውሽጠይ ገማጢሉ፣ ምቁር ናይ ሓጎስ ንብዓት እንክጽሞቕ፣ ደረዝቲ ኣጻብዕትኻ የዝሕላኒ። እተብረቕርቕ ውቅብቲ ዓለመይ፣ ንዓኻ እንተ ዘየፍቅር፣ ዝፍጠር ህይወት ግምታተይ እንክትንትን፣ ኣኽናፍ ሓሳባተይ ይሃድሙኒ። በቃ፣ ብማዕዶ ፈርሕ። ደሓር ናብ ግሁድ ህይወተይ ብምምላስ፣ ምስ ስምዒታተይ ይወሃሃድ። ኣብ ሕቑፈይ ከም ዘለኻ ስለ ዝፈለጥኩ እኳ እየ። ምቁረይ፣ ኣብቲ እንዕልለሉ ደስ ዘብል ገማግም ዋሕዚ ሩባ፣ እቶም ምሩጻት ባህርያውያን በቑሊ ንፍቕሪ ነብስና ሸፊኖም የወዛውዙ እሞ፣ ኣብቲ ተሃራፊ ቀላጽምካ ኣዕሪፍካ ፍሽኽ ክተብለኒ ወጋሕታ ሓሊመዮ። ክሰምረለይ ምዃኑ ድዩ ነይሩ? ኣብ ሕልሚ ምሉእ ንጹርነት ኣለዎ ኣይብልን እየ። ግን ምስ ሰመረለይስ ኣሚነ። ነታ ኣብቲ ጽሩይ ማይ ዝንሀት ፍቕሪ ወርሒ እሞ ጠምታ፣ እንታይ ተዘኻኽረካ? እታ ናይ ትማሊ ፈላሚት ዕላል ፍቕርና ከም እትብለኒ ርግጸኛ እየ። ናይ ሎሚ ምቁር ፍቕሪ ኸኣ ካብ ናይ ጽባሕ ምሉእነታ ክትዕዘብ ኢኻ። ብወገነይ፣ ክሳብቲ ዝከኣለኒ ክደምቀልካ ክፍትን እየ። በቃ፣ ጸሓይ ቀትሪ ክመስል። እንታይ ደኣ ፍሽኽታኻ ዝፈራረቕ? ንድርቅና ፍጹምነት ዶ ኣስተውዒልካ? ደረት መቐረት እኳ እዩ ኣመና ጐሊሑ። ብሳላኻ ካብቲ ቈራሪ ህይወት ተገላጊለ፣ ብጥዑም ንፋስ ፍቕሪ ክወዛወዝ በቒዐ። እንተ ንጽባሕ ማሚቖ እናሃለኹ፣ ውቅያኖስ ከም ዝፈለየኒ እናፍቐካ እሞ፣ ናብ ውሽጥኻ ክሰርጽ ኣይጸልእን። ኣብ ገለ ዕድለኛ ኢኺ። ማዕረ ክንድዚ ተቖንዚኺ ህይወት ተስተማቕሪ። ኣቤት ርህሩህ ልቢ ምውናን ክጥዕም ዝብል ዘረባ መሓዙተይ ሰሚዐ ኸኣ ሕጉስ እብል። ገለ ናይ ህይወት ጫፋት መዓልቦ ሓቂ ፍሉጥ እንተ ዝኸውን፣ እዚ ዝመላለሰሉ ፍቕራዊ ጎደናስ ኣይመተኣማመንን ዶ? ጠምተኒ እሞ ፍሽኽ ከኣ በለኒ። ሽዑ ከምቲ ትብህጎ ኣብ ዙርያኻ በረራ ፈጺመ ኣብ ሕቑፍኻ ክዓልብ እየ። ፍቕሪ ጽድቂ እንተኾይኑ ከም ዝጸድቕ ኣይጠራጠርን እየ። እቲ ምንታይ ኣእምሮይ ሰሰናዩ ክሓስብ ሓሳብ ቀኒኸዮ ኢኻ። ፍቕርኻ ጽድቂ እዩ። ኣብ ዓለም እቲ ዝነበረ መሰረት እዩ ዝምዕብል። እናዓበየ ክኸይድ እንከሎ ኸኣ ፍልልያት ክፈጥር ባህርያዊ እዩ። ዘይተሓስበ እውን ክመጽእ ይኽእል እዩ። ይኹን እምበር ተዛማድነት ኣለዎ። ስለዚ መሰረታዊ ነገር እንተፈሊጥካ ብመንገዱ ኣርሒቕካ ክትጥምት ተኽእሎ ኣሎ። ጉዕዞ ጽባሕ ከኣ ዝበዝሕ ምምስሳላት፣ ንእሽቶ ኸኣ ፍሉይነት ሒዙ ከም ዝመጽእ ትርዳእ። ዝተፈላለየ ዓውድታት ታሪኽ ትማሊ ምፍላጥ እምበር፣ ኣብ ሎሚ እንከለኻ ንኽስተት ጽባሕ ዘብርህ መነጸር ክኸውን ይኽእል እዩ። ዝተማልአ ኣፍልጦ እንተጸኒሑካ፣ እዋናዊ ማዕበላት ምንባር ኣንፈትካ ከጥፍኡልካ ኣይክእሉን እዮም። ንነገራት ብርትዒ ብምጥማት ፈሊጥካ ክትኣምን ትግደድ። ምስ ግዜ ዝመጹኻ ሓሳባት ተመላላእቲ እምበር፣ ንትማልን ሎምን ዘመዛብሉን ዘናውጹን ኣይኮኑኻን። ደፋር ተኻታዒ ትኸውን። ዓሰርተታት ሕብርታት ክትፈሊ ኣይትጽገምን። ተዘርዚሩ ዘይውዳእ ፈትሊ ሓሳባት ናብ ምምንጫው ከኣ ትቀራረብ። ንነገራት ብረቂቕ ጠመተ ኣለሊኻ ድንግል ሕቶታት ክትብርብር ትኽእል። ቀንጠመንጢ ሓሳባት ፍጊዕ የብሉኻ እሞ፣ ሕቡኣት ዛንታታት ክትፈጥርን ክትረክብን ትህንጠ። ዓለም ብእልቢ ዘይብሎም ምስጢራት ዘዕለቕለቐት ስለ ዝኾነት፣ ገለ ካብኦም ምስ ረኸብካ፣ ናብቲ መዓሙቕ ሓሳባት ብተስፋ ትንቆት። ብመፍትሕ ድፍረትን ኣፍልጦን ተሰንዩ ዝተኸፍተ ፈላሚ ስፍራ ምስጢረ ሓሳባት ከኣ፣ ናብቲ ቀንዲ መስመር ፍልስፍና ዘእቱ ቀጢን መንገዲ ብምዃኑ፣ ሸውሃት ጉዕዞኻ ተኸፊቱ፣ ሓንሳብን ንሓዋሩን ጉዕዞ ፍልስፍና ትጅምሮ። ጣዕሚ ቅኒት ዜማ፣ ልሳንን ህርመትን ሰሚዐ ካብ ዘይነብዕ ዓመታት ኣቑጺረ ኣለኹ። ጠመትቲ ኣዒንተይ እውን ኣድናቖተን ኣይግድን። ኣብ መዓሙቕ ምስትንታን ባሕሪ ጥሒለ፣ ምቁር ስእሊ ኣእምሮ ካብ ዘይዕዘብ እውን ከምኡ። ትማል ደኣ ሓያል ኣስተማቓሪ እንድየ ዝነበርኩ። እዚ ኹሉ ሓይሊ ደኣ ናበይ ሓከለ? ኣብ ዙርያይ ንዘሎ ጽባቐን ናይ ውልቂ ስምዒታዊ ዕንደራታተይን ኣወሃሂደ ምስጢር ጽባቐ ክትንትን እምባ፣ በጃኻ ህዋሳተይ ኳሕኩሕ። ደራሲ ሓይለኣብ ኣሰፋው። ምንጪ መጽሓፍ ከዋኽብቲ ምድሪ። ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ። ፍቱዋት ተኸታተልቲ መደብና፣ ብዘቕረብናልኩም ትሕዝቶ ዓጊብኩም ተዛኒኹም ክትኮኑ ተስፋ እናገበርና፣ ናይ ሎም ትሕዝቶና ኣብዚ ዛዚምና ኣለና። ኣብ መደብና ዘለኩም ርእይቶ ይኹን ነቐፌታ፣ ወይ እውን ክቐርበልኩም ትደልይዎ ጽሑፋት ምስ ዝህሉ፣ በቲ ልሙድ ኣድራሻና ናብ radioerena@gmail.com ወይ radioerena@yahoo.com ኢልኩም ለኣኹልና ክበጽሓና እዩ። ብተወሳኺ እውን ኣብ ፌስቡክ ተስፊት ዮሃንስ ብምባል ኣብ ናይ መልእኽቲ ሳጹን ክትገድፉለይ ከም ትኽእሉ ከዘኻኽረኩም እደሊ። ብዝተረፈ ኣብ ዝመጽእ ረቡዕ ኣብ ተመሳሳሊ ሰዓትን ብዝተፈለየ ትሕዝቶን ክሳብ ንራኸብ ጠጥዕሙ። ጠጥዕሙ ምስ ሬድዮ ኤረና። ኣብዚ መደብ እዚ ንማሕበራዊ ህይወት ዘንጸባርቑ ጽሑፋት፣ ግጥምታት፣ ድርሰታትን ዋዛታትን ዝቐርቡ ኮይኖም፣ ኣብ ህይወት ንዘጋጥሙ ጸገማትን ኣፈታትሖኦምን፣ ኣመለኻኽታና መዓልታዊ ህይወትና፣ ተዘክሮታት ንእስነትን ካልእ ንኣጠማምታና ውልቃዊ ህይወትና እናንጸባረቐ ዘዘናግዕን ምኽርታት ዝልግስን መደብ እዩ። ጠጥዕሙ ምስ ሬድዮ ኤረና። ዝኸበርኩም ሰማዕትና፣ ናይ ሰዓት እዚ ፈነወና ቅድሚ ምዝዛሙ ዜና ደጊመ ከስማዕኩም። 3 ግንቦት ኣህጉራዊ መዓልቲ ናጻ ፕረስ ኣብ ኢትዮጵያ ክጽምበል እዩ። ኢትዮጵያ ንኣህጉራዊ ናጻ ፕረስ ንምጽምባል ብዩኔስኮ ዝተሓርየትሉ ምኽንያት፣ ሓድሽ መንግስቲ እታ ሃገር ንዝተኣስሩ ጋዜጠኛታት ፈቲሑ ጥራይ ዘይኮነ፣ ኣብታ ሃገር ኣብ ዝካየድ ዘሎ ናይ ለውጢ መስርሕ ናጻ ፕረስ ዝለዓለ ተራ ክጻወት ዕድል ምሃቡ እዩ። ኣምባሳደር ኢትዮጵያ ኣብ ፈረንሳ ሄኖክ ተፈራ ብ10 ሚያዝያ ኣብ ፓሪስ ንዝመደበሮም ኣምባሳደራት ዝተፈላለያ ሃገራት ኣብ ዩኔስኮ ኣብ ዘስምዖ ቃል፣ ኢትዮጵያ ነዚ ክብሪ እዚ ምርቋሓ ከም ዘኹርዖ ብምጥቃስ፣ ማሕበረሰብ ዓለም ኢትዮጵያ ብትኽተሎ ዘላ መስርሕ ዴሞክራሲ ዘለዎ እምነት ዝምስክር እዩ ኢሉ። ኢትዮጵያ ኣብ ደረጃ ናጽነት ፕረስ ናይዚ ዓመት እዚ እታ ዝዓበየ ለውጢ ዘርኣየት ሃገር ኮይና ኣላ። በንጻሩ ኣባል ዩኔስኮ ዝኾነትን ምስ ኢትዮጵያ ርክባት ሰላም ጀሚራ ዘላን ኤርትራ፣ ኣብ ናጽነት ፕረስ ነዚ ዝሓለፈ 10 ዓመታት ዝጸንሓ ሕማቕ ምስሊ ሕጂ እውን ዓቂባ እያ። እዚ ከምዚ ኢሉ እንከሎ፣ ኣብ ፓሪስ ዝርከባ ኤምባሲታት ኤርትራን ኢትዮጵያን ምድማር ኣብ ትሕቲ ዝብል ፍልስፍና ብ11 ሚያዝያ ናይ ምልላይ ባህላዊ ርክብ ከም ዘካየዳ ኤምባሲ ኢትዮጵያ ኣፍሊጡ። ኣብቲ ኣብ ቀጽሪ ኤምባሲ ኢትዮጵያ ዝተኻየደ ርክብ፣ ክልቲኦም ኤምባሲታት ኣብ ክልተኣውን ብዙሓውን ረብሓታት ብሓባር ንምስራሕ ኣብ ዘኽእሎም ነጥብታት ተሰማሚዖም። ብዛዕባ ናይቲ ኣብ ሱዳንን ሊብያን ተኸሲቱ ዘሎ ኩነታት ብዝምልከት ዝዝቲ ብመንግስቲ ግብጺ ዝተጸውዐ ዋዕላ መራሕቲ ሃገራት ኣፍሪቃ ተኻይዱ። እቲ ትማሊ ሰሉስ 23 ሚያዝያ ዝተኻየደ ዋዕላ፣ ኣብዘን ክልተ ሃገራት ተኸሲቱ ዘሎ ዘይምርግጋእን ንምህድኡ ክውሰዱ ዝግብኦም ተበግሶታትን ዝገምገመ እዩ። እዋናዊ ኣቦ ወንበር ሕብረት ኣፍሪቃ ዘሎ ፕረዚደንት ግብጺ ዓብደልፈታሕ ኣልሲሲ፣ ሽግራት ኣፍሪቃ ብኣፍሪቃውያን ንምፍታሕ ካብ ዝብል መትከል እቲ ዋዕላ ከም ዝተኻየደ ገሊጹ። ኣብቲ ዋዕላ መራሕቲ ግብጺ፣ ጅቡቲ፣ ሶማል፣ ቻድ፣ ሩዋንዳ፣ ደቡብ ኣፍሪቃን ኮንጎ ብራዛቪልን ተሳቲፎም። ኣብ ሱዳንን ሊብያን ተራእዩ ንዘሎ ዘይምርግጋእ ብዝምልከት ሕብረት ኣፍሪቃ ክጋባእ እዚ ናይ ፈለማ እዋን እዩ። እዚ ከምዚ ኢሉ እንከሎ፣ መሰጋገሪ ወተሃደራዊ ባይቶ ሱዳን ኣብ ጎደናታት ተኣኪቡ ሰላማዊ ሰልፊ ንዘካይድ ዘሎ ህዝቢ ነናብ ገዝኡ እንተዘይተበቲኑ ስጉምቲ ክወስድ ምዃኑ የጠንቅቕ ኣሎ። ህዝቢ ሱዳን ብዝተወደበን ስልጡንን ኣገባብ ወተሃደራዊ ባይቶ ሒዝዎ ዝርከብ ስልጣን ናብ ሲቪላዊ ምምሕዳር ከሰጋግር እዩ ዝጽውዕ ዘሎ። ልዕሊ 40 መራሕቲ ሃገራት ዝሳተፍዎ ካልኣይ ዋዕላ ተበግሶ ቤልት ኤንድ ሮድ ካብ 25 ክሳብ 27 ሚያዝያ ኣብ ቻይና ክካየድ እዩ። እዚ ንሃገራት ማእከላይ ምብራቕ፣ ሜዲተራንያን፣ ርሑቕ ኤስያ፣ ሰለማውን ህንዳውን ውቅያኖስ፣ ኣፍሪቃን ኤውሮጳን ብንግድን ወፍርን ንምትእስሳር ዝዓለመ ተበግሶ ቤልት ኤንድ ሮድ ኣብ 2013 እዩ ብቻይና ቆይሙ። እዚ ተበግሶ ቻይና ንንግድን ወፍርን ዓለም ንምዕብላል ትገብሮ ዘላ ናይ ቁጠባ ምንቅስቓስ እዩ እናተባህለ እዩ ዝጥቀስ። ኣብዚ እዋን እዚ 126 ሃገራትን 29 ኣህጉራውያን ትካላትን ተሳተፍቲ እዚ ናይ ቻይና ተበግሶ ክኾና እንከለዋ፣ ኣብ መንጎ ቻይናን ዙርያኡን ዝካየድ ንግዳዊ ልውውጥ 1.3 ትሪልዮን ዶላር በጺሑ ኣሎ። ዝኸበርኩም ሰማዕትና፣ ናይ ሰዓት እዚ ፈነወና ኣብዚ ዛዚምና ኣሎና። ስለ ምክትታልኩም ደጊምና ነመስግን። ፓሪስ ካብ ዝርከብ ቀዋሚ ስቱድዮ ሬድዮ ኤረና ነዚ ኣስታት ሓደ ሰዓት ምሳኻትኩም ዝጸናሕኩ ኣማኑኤል ግርማየ ብወገነይ ሰላም። ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ።